يا درة الأوطان، حبك من الإيمان، غالي فداك الغالي، يا دم في شرياني. يا درة الأوطان، حبك من الإيمان، غالي فداك الغالي، يا دم في شرياني، يا دم في شرياني. ሰላም ሰላም፣ ዝኸበርኩም ኣሓትን ኣሕዋትን ኤሪትራውያን፣ ደለይቲ ሰላም፣ ደለይቲ ፍትሒ፣ ደለይቲ ናጽነትን ሓርነትን፣ ክቡራት ሃገራውያን ኤሪትርያ፣ እቲ ሕጂ ኣብዚ ምጺኒ ዘሎ እቲ ዝሓለፈ እዋን ታሪኽ ንማንም ወዲ ሃገር ኤሪትራ ክፈልጦ ዝግብኦ፣ ሃገርና ካብ ግዝኣት ናብ ግዝኣት ከመይ ገይራ ተሰጋጊራ፣ እቲ ናይ መጀመርታ ግዝኣት ክመጽእ ከሎ እቲ ኤሪትራ ዝጽውዓሉ ኣብኡ ተመሊሰ ቁሩብ ክትርኽ እየ። እምበኣርከስ ብ1869 ጆዞቤ ዛባቶ ዝበሃል ጥልያን ንዓሰብ ገጹ ይወርድ፣ ናብ ደንካልያ እቲ ዝጽውዓሉ ነበረ እዋን፣ ኣብዚ ሕጂ ንሕና ኣፋር ንብሎ። ከምቲ ኣብቲ እዋን እቲ ኩሉ እቲ ሃገር ኣብ ኤሪትርያ በቢ ኣውራጅኡ ወይ በብቦትኡ ብዝተፈላለየ ናይ ኣመራርሓ ስለ ዝምራሕ ዝነበረ፣ ኣብቲ እዋን እቲ ደንካልያ ብሱልጣን ኢብራሂም ቤኒ ሓምድ ኣሕመድ፣ ከምኡ እውን ሓሰን ቤኒ ኣሕመድ ብክልተ ኣሕዋት እዮም ነይሩ። እዚ ጥልያን እዚ ጁዘቤ ዛባቶ ብ1000 ታላር እበሃል እቲ እዋን እቲ ሜርየት ካብኦም ይገዝእ። ብከምዚ ዓይነት እዚ ገይሩ ከዓ ኣብቲ ናይ 1879 ስጋዕ 83፣ ኣብ 72 እቲ 1872 ኣብ ዓሰብ ገምገም ምስ መፀ፣ ኣብ 1879 ስጋዕ 83 ብዓበይቲ ኩባንያ ሮበንቲኖ ዝበሃል ኩባንያ ወይ ፊርማ ማለት እዚ ኩባንያ እዚ ንብሎ ዓበይቲ ሸሪካታት ዘለዎ ናብዚ ዓሰብ ድላዮም ክመፁን ንክመላለሱን ይጅምሩ። እቲ ሕጂ ናይ መጀመርታ ናይ ጥልያን እግርኻ ኣብ መሬት ኣፍሪቃ ወይ ኢስት ኣፍሪካ፣ ምብራቕ ኣፍሪቃ እግሮም ዝኣትውሉ ዘለዎ እዩ። ኣብቲ እዋን እቲ እውን ፍራንሳ 1881 ንቱኒዝያ ገጻ ትድይብ ነይራ። ኣብዚ ኣቀዳዳም ስለ ዝነበረ ቱኒዝያ ኸዓ ዝያዳ ንጥልያን ንቐርብ ስለ ዝነበረ ጥልያን መንገድታት ክደልዩ ጀሚሮም። እቲ ገምገም ባሕሪ ናይ ባጽዕ ወይ ከዓ መሳዋ ንብሎ ንሕና ወይ ባጽዕ ብምሉኡ በዞም ደቂ ቱርክን ግብፅን እዩ ዝካየድ ነይሩ። እቲ እዋን እቲ ኩሉ ገምገማት ባሕሪ ናይ ኤሪትርያ ስጋዕ ሳሕል ላዕሊ ኩሉ እዚ በዞም ቱርክን ግብፅን እዩ ዝካየድ ነይሩ። ጥልያን ንመጀመርታ ግዜ ዓሰብ ምስ ወረደ 85 ዓብ ወተሃደራት ሒዙ ናብ ባፅዕ ገፁ ክቀላቐል ጀመረ። ኣብዚ እዋን እዚ እቲ ኣብ ምድሪ ሓበሻ ዝነበረ ዮሃንስ ራብዓይ መንገዲ ሓንቲ መንገዲ ከም ዝፃፀ ነጋ ኣሉላ ኣባ ነጋ ዝበሃል ንሓንቲ መንገዲ ሒዙ ስጋዕ ደንጎሎ ወይ ጊንዳዕ በፂሑ ይምለስ ነበረ። ኣብዚ ከዓ ድሕሪኡ ኣብቲ መጀመርታ ናይ ምፍጣጥ ምስ ማህዲስትን ናይ ሱዳን ምስ ተጀመረ ዮሃንስ ዓቕሉ ፀቢብዎ ንጥልያን ዶ ክሕግዝ፣ ምስ ጥልያን ዶ ክኸውን ወይ ምስ ሱዳን ዝብል መጀመርታ ንኣሚር ዓብደላ ናይ ኡምዱርማን ሓንቲ ዓባይ ጽሒፉ፣ ሓንቲ ዓባይ ደብዳቤ ጽሒፉ፣ ጸዓዱ ገምገም ባሕርና ወይ ገምገም ባሕሪ ናይ ኤሪትራ መጺኦም ኣለዉ። ኤሪትራ ይጽዋዕን እዩ ነይሩ እቲ እዋን እቲ፣ ግን ገምገም ባሕሪ ቀይሕ ባሕሪ ተቐላቒሎም ስለ ዘለዉ ተሓጋጊዝና ብሓንሳእ ከነውጾም ዝብል ምስ ማህዲ ስምምዕ ክገብር ሓተተ። ኣሚር ዓብደላ ኸኣ እንታይ ይብሎ? እስኻን ብጾትካን ኣብ እስልምና እንተኣሚንካ ምስኻ ኮና ነዞም ባዕዳውያን ክንወቅዕ ኢና። ግን ከምዚ ሕጂ ዘለኻዮ ንሕና ምሳኻ ጠጠው ንብሎ ነገር የብልናን። ተመሊሱ ብዛ ርእሲ እዚኣ ኸኣ ደብዳቤ ንጥልያን ጽሒፉ ኣግረስዮን ወይ መጥቃዕቲ ናይ እስላም ይረኽበኒ ስለ ዘሎ ብማህዲስትን ከም ክርስትያን ዓይነት ክትሕግዙኒ ምሳይ ዘይትራኸቡ ዝብል ሕቶታት እውን ምስኣቶም ርክብ ገይሩ ንማህዲስትን ብሓንሳእ ንኽወቅዕ ሓተተ። ጥልያን ግን ኣብቲ እዋን እቲ ቅልቅል ምስ በሉ ናብ ባጽዕ ገጾም ናይ 85 እቲ መጀመርታ ርክቦም ምስ ንጉስ ሃይለ መለኮት፣ እቲ ተመሊሱ ዳሕራይ ንጉስ ሽዋ ዝኸውን ምኒልክ ኢሉ ዝጽዋዕ ዳሕራይ ሃጸይ ምስ ኮነ ምስኡ ርክብ ክገብሩ ጀመሩ። ምኒልክ እውን ብድሕሪ ዮሃንስ ኮይኑ እዩ ርክብ ዝገብር ዘሎ ምስ ጥልያን። እቲ ህዝቢ ኤሪትርያ ወይ እቲ ኤሪትርያ ሕጂ ንጽውዖ ዘለና ወይ እቲ ህዝቢ ብትብኡ ዝነበረ ብጣዕሚ ውጹዕ ስለ ዝነበረ በዞም ግፍዐኛታት ዝኾኑ ናይ ዓዲ ሓበሻ መራሕቲ ወይ ናይ ትግራይ ዝነበረ ዮሃንስ እቲ ናይ ምቅልቃል ናይ ጥልያን ዓብዪ ዓወት ገይሩ ረኣዮ። ዘበን ኣካሒዳ ሙሉቕ ኢላ ኸይዳ ክብል ጀሚሩ። ምስ ጥልያን እውን ብሓንሳእ ኮይኑ ንኽሰርሕ እንዳደበለ ተቐበሎ። ጥልያን ንመጀመርታ ግዜ ኣብ ኤሪትርያ እግሩ ተኸለ። ንጥልያን ክኣቱ ከሎ ማንዴራ ዘውርዶ ወይ ንጉስ ዝስዕሮ ይነበሮ ናብኡ። ናጻ እዩ ረኺብዎ። እቲ ኩሉ ሰምሓር ይኹን፣ ሰንሒት ይኹን፣ ባርካ ይኹን፣ ደንካልያ ከምቲ ዝነገርናዮ፣ ከምኡ እውን እቲ ሰራየ ኩሉ ግዜ ሓማሴን ኢሉ እተፈለየ ኩሉ በብናቱ እዩ ነይሩ። እንታይ ማለት እዩ? ብመታሕት ገጽና እንተኸይድና ብደግለል፣ ብከንቲባይ፣ ብሹም እንዳበለ ዝምራሕ ዝነበረ ሃገር እዩ ነይሩ። ኣብቲ ናይ እንታይ ዝበሃል እንተመጺና፣ ይቕሬታ፣ ይቕሬታ፣ ኣብቲ ናይ ዓዲ ሓበሻ እንተወሪድና ኸኣ ራእሲን ምስሌነን ኢልካ ከምቲ ዝገለጽናዮ ናይ ዓሰብ ከኣ ደንካልያ ሱልጣን። ጥልያን ነስመራ ክኣቱ ከሎ ወላ ሓንቲ ሽግር ዝረኸቦ የለን። ብምሉኡ እውን ክቋጻጸሮ ክኢሉ። እቲ ነገር ቀስ ኢሉ ኣብ 1994 ገጹ ንበዓል ኣቑርደትን ንበዓል ባርካ ብምሉኡን ስጋዕ ከሰላ ይበጽሕ። በቲ ናይ ደቡብ ከኣ፣ ደቡብ ናትና፣ ሰሜን ናይ ኢትዮጵያ ዝበሃል ዳሕራይ ኢትዮጵያ እተጸውዐ፣ ናብኡ እውን ንትግራይ ገጹ ንምሉእ ይኸይድ። ምኽንያቱ ኣብቲ 89 ብማህዲስትን ተቐቲሉ ዮሃንስ ክሳዱ ተቖሪጹ ኣብ ኡንዱርማን እዩ ተወሲዱ። ጥልያን ኣብ 1890 20 ኦክቶበር ነቶም ዘለዉ ኩሎም ናይ ኤሪትርያ ጸዊዑ ተሰማሚዖም ሓደ ካብኦም መራሒ ገይሮም ምስኡ ክራኸቡ እሞ ነቲ ህዝቢ ከመይ ገይሩ ከም ዝመርሖ ምስኣቶም ተዘራሪቡ ክካየድ ጸዋዒት ገይሩ። እዚኣ ፍልጥቲ ዝኾነት ናይ ደቂ ባት ኤሪትራውያን 1890 ዝተራኸቡላ ሃገር ሽዑ ኤሪትራ ኢላ እተጸውዐትሉ ስቴት፣ ሓደ ሃገር ዝተፈለየት፣ ገና እኳ ብደቡብ ዝፈለየቶ ዶብ የብላን። ግን ኣብቲ ህዝቢ ኤሪትራ ኤሪትራውያን ተባሂሉ ብ1890 ከኣ ናይ ኤሪትራውያን ውዑል ስምምዕ ገይሩ ብሓንሳእ ኮይኖም ነዛ ሃገሮም ክመርሑ። ኣብ ትሕቲ ጥልያን ግዝኣት። ካባኹም መራሒ ግበሩለይ ስለ ዝበሎም ኩሎም ደቀባት ተኣኪቦም ኤሪትራውያን ኣስላማይን ክስታናይን ከይበሉ እቲ ዝነኣሰ ብሄር ዝነበረ ብሄር ናራ ካብኦም ሸኽ ዓረይ ዝበሃል መራሒ ገበርዎ። እዚኣ ኸዓ እታ ዓባይ ኣረኣእያ ብጥልያን ግዝኣት ጥልያን ዝተረኣየት ስጋዕ እውን ናብቲ ንጉስ ጥልያን ዝተለኣኸት እቲ ገዛኢ ዝነበረ ሽዑ ናይ ዓዲ ሓበሻ ማለት ወይ ናይ ኤሪትርያ፣ ኤሪትርያ ትፅዋዓሉ ዝነበረት ሽዑ ምስ ተፀውዐት ነዚ ህዝቢ እዚ ክትገዝኦ ከይኮነስ ንክገዝኣካ ከማን ብጣዕሚ ከቢድ እዩ። ምክንያቱ በሊሕ ህዝቢ ስለ ዝኾነ ብኡ ኢኻ ክትምራሕ ትኽእል እምበር ነዚ ትመርሖ ኣይኮነን። ምክንያቱ ምስ ሓተትክዎም ንምንታይ ካብቲ ዝነኣሸ ቀቢላኹም ወይ ከዓ ብሄርኩም መሪፅኩም ምስ በልክዎም ሓደ ከይበልካ 10 ይበሃልን እዩ። እቲ ዝወሓደ ናትና ክውፃዕ ስለ ዘይንደሊ ነቲ ዝበዝሐ ክውፅዕ ስለ ዘይክእል ብኡ ኢና ተሰማሚዕና ነዚ ሸኽ ኣረይ ናይ ናራ መሪፅናዮ ዘለና ይብሉ። ካብዚ እዋን እዚ ስጋዕቲ 96 ውግእ ዓድዋ ዝውዳእ ጨካን ዝኾነ ስራሕ በቲ ሽዑ ዝነበረ መራሒ ሳህለ ማርያም ሃይለ መለኮት ዳሕራይ ንጉስ ምነሊክ ኮይኑ ሃፀይ ምነሊክ ናይ ኢትዮጵያ ዝኾነ እቲ ስዕረት ናብ ጥልያን ክረክብ ከሎ እቲ ስዕረት መብዛሕቶም እውን ምስቲ ናይ ጥልያን ተዓሲቦም ወተሃደር ዝኸዱ ዝፈልጦ እውን ሽዑ ብዙሕ ኣይነበሮምን፣ ንመጀመርታ ግዜኦም እዩ። ብዙሓት እውን ንኣሕዋትና ከማና ጸለምቲ ክንቀትል ኣይንደልን ኢና ኢሎም ኢዶም ዘረከቡ፣ ኢዶም ዝሃቡ፣ ኣንጻር እቲ ጥልያን እውን ዝገበሩ ብዙሓት እውን ዝተማረኹ ከምቲ ግፍዒ እቲ ተራእዩን ተሰሚዑን ኣይፈልጥን። እቲ ግፍዒ የማነይቲ ኢዶምን ጸጋመይቲ እግሮምን ቆሪጹ ካብ 400 ሰባት ዘይውሕዱ እውን ንዓዶም ክምለሱ ዘይክእሉ ኣብ መንገዲ ብኣራዊት ተበሊዖም ዝሞቱ ብዙሓት እዮም። ካብቲ ድሕሪ ናይቶም ጥልያን እሱራት ዝነበሩ ተማሪኾም ዝነበሩ ሓደ ካብኦም ከይተተንከፈ ብናጻ ክኸይድ ከሎ ነቶም ኤሪትራውያን ብጭካነ ኣብ እምኒ ወይ ኣብ ጉንዲ ጌርካ ብፋስ ምቑራጽ ነይሩ። እቲ ቆራርጻ ከዓ ነንበይኑ ዓይነት እዩ ነይሩ። ዕድል ተጌርካ ትሕት ትብል፣ ዕድልካ እንድሕር ቢሉ ልዕል ይብል፣ ምፍጽፋጽ እዩ ነይሩ ብፋስ ጌርካ። በዚ ዝኣክል ከዓ ቁጽሮም እዚ ዘይበሃል ኤሪትራውያን ኣብ መንገዲ ከዱ ከለውን ኣብኡ ደሞም ፈሲሱ፣ ደም በዚሑ ምፍሳስ ወይ ደሞም ተወዲኡ ሞይቶም። እዚ እቲ ቀንዲ ጭካኔ ናይ ዓዲ ሓበሻ ዝጀመረ። ስለዚ እዚ ግዝኣት እዚ ዳሕራይ ምስቲ ዘሎ ናይ ዓዲ ሓበሻ ወይ ንጉስ ኢሉ ተባሂሉ ዘሎ ምሌሊክ ካብ ዛለምበሳ ንላዕሊ ካብ መረብ ንላዕሊ ኢልካ ብናይ ሰራየ መረብ ብናይ ኣከለጉዛይ ዛለምበሳ ኢልካ እዚ ስጋ ሕጂ ንዛረበሉ ዘለና ምፍልላይ እዩ። እምበኣር ንግዚኡ ስጋዕ ተመሊስና ንመጻኩም ኣብዚ ጠጠው ነብሎ። يا درة الأوطان، حبك من الإيمان. غالي فداك الغالي، يا دمي في شرياني، يا دمي في شرياني.